زينا ندالو زلنا حدار ጎጆይና ንሕስ ዘለና ስለዚ ብዝተኻለ መጠን ክዳንና ቅድሚ ብዙሕ ክዳን ቅድሚ ካብ ሸይን ምግዛእና ብዙሕ ሓሳባት ንእምሮና ዝኸውን ከመደይታት ከመጻምርቲ ብቑዓት ዝገብረና ነገራት ንምረጽ ህድኣት ከዓ ንግበር ሓንቲ ምርዑቲ ጓል ኣንስተይቲ ሞኸ ኣደ ንኽትከውን ትዳሎ ዘላ ከምቲ ቀደም ዝነበረቶ ክትከውን ክትቅጽል ኣይዋጻኒ ምክንያቱ ሓላፍነት ናይ ስድራ እያ ትስከም ጽላለያ ገረብያ ስለዚ እቲ ማቹሪቲ እንደሕዳ ክነጥሪዮ ዘይክኢልና ነብስና እንተዘይሰሪሕና ግዜ ክንስእን ኢና ድሓር ከይተዳለና ናብ ደቆልዑት ምዃን ክንኣቱ ኢና ሓዳርና ከዓኒ መዓልታዊ ብዘይበሰለ ነገራት ክምላእ እዩ ማለት እዩ ድሓር ፍራስትሬሽንስ ከዓ ክበዝሕ እዩ ስለዚ እተን ደቂ ኣንስትዮ መጀመርታ ቅድሚቲ ትዕልላሉ ነገራት ኣሎ ኣይ ብጣዕሚ ፍራስትሬት እዩ ዝገብረኒ ዘይበሰለ ነገራት እሱታት ንግደፎ ንብሰል መጀመርታ ሓዳር ቆልዑት ምውላድ ብስለት የልዮ መሰረታዊ ዝኾነ ነገራት እዩ ማለት እዩ ሓደ ካልኣይ ሰብ ሓዳር ክነስና ሰብ ሓዳር ክነስኽን ኣብ ማሕበራዊ ሚድያ ናይ ሰብ ሓዳር ዘይመስል ባህርያት ተንፀባርቃ ኣሓት ርኢ ኣለኹ ብዙሓት ማለት ገለ ከምዚ ካብ በዓልቲ ሓዳር ዘይትፅበዮ መንፈስ ትርኢ ኣለን ኣሓት ርኢ ኣለኹ ዘይገድ ስፔሲፊክ ኣያቱነ ግን ምንዝርናን ዝሙትን ከይድካ ደገ ዘሚኻ መምላስ ጥራሕ ኣይኮነን እቲ ተርእዮ ነገራት ተንፀባርቆ ነገራት እቲ ንዓለም ተርእያ ነገር ክቡር ይነብስኻ ብጣዕሚ ዋገዳሲ ኣሕዋት ስኻትክም እንታይ መስለክም ተወዲ ኸይዱ ስለ ዘሚዩ ዝመፅእ ዘሎ ትወዲ ስለ ዝፀሓሓፍ ዘሎ ወይ ጊፍት ስለ ዝሰድድ ዘሎ ንሓንቲ ጓል በይኑ ዝዝሙ ዘሎ ዝመስለክን ኣለኹ ኣብዚ ማሕበራዊ ሚድያ መፂኽን ሙሉእ ግዜ እንታይ ዓይነት መንፈስ ከተንፀባርቃ ትውዕላ ዘይርዳእክን ካብ ብዙሓት ኣለኹን كم سمهار بتعمل عقابات على نفس قداي زي بتعمل خايو طلع حدا يبلني واقع زخف النجاري بايزوي حج واقع يخفل لكنني خونت وحنا واقع خف لي خيري ابو حدا قاوم كاتوز خال نجاري بعلت حرار كم بعلت حرار تخونت تسيب لك مالتي قال قلعت مستولدو بستخال المتن جزينا خنا ما اروحو خنكلالنا اما نقو على بيتنا اما نقو تمرتنا منغو سرحنا ام منغو محبراوي ميديا دقنا خا زخون غزي خنسلع خنكل علينا بمنغدي تايم تيبل ويكاتي صدقه غزي ناي دقنا ناي حدارنا اتصابينا من الباشا قداس تخوين صبوت زي كوينو كن نيجليجنس كاينه بزح كنتنقا خنكل علينا محبراوي ميديا سلاز لمدنا يطراي حدارنا እንዳተወን ዘፈን ከሎ ደቅና እንዳተረስዑ ከሎ ኔግሊጀንስ እንዳንጸባረቅና ከለና ብልዕል ደቅና كاين قصلو زناي محبراو ميديا ولفي حدغኛነቱ بتعم يو عبي مالتي قال قلعت مستولدو مس مصامرتخ ايتسمامع كنبل توم قلعت قا ناتكافل كاستودي عليك نايتهم قلعت توم قلعت مسديهم تواحيبهم نبل نساز بس حق زي تحزوم زلا نبل نتي مصامرتنا كنا حرق كنبل مسوخ نتحلالخ كنبل نعو خينا حقوس كنبل دقو ناي مرأي ملو مسل كلو دقو مرأي نخلكل قلقل دق نستيو لنا إذي أنا قرزي بتعمي على بتقصل حدا جنيا دقوم كريو مسل على سمكا سلازي دقوم تخلكل قلقل دق نستيو لخن دقنا يتخلكلو مرأي قال ندقوم برين واش ناي مكبار بزح نغاري قات مني بصراحة لتم قلعت بزعبا بوتاتو تزاربو نغرات على برين واش تقبرو ناي تصلي زمته نخصل قوم زغبر غوسكواس بزح حدغኛ ይዝ ነገር እዚ ነቋርጾ አመንጎخنا አመንጎ መጻመት ተخنዘሎ ነገር ሓደ ነገር እዩ ደቆ ግን ደቆ ያ ሕጅ ጥራይ ዘይኮነን ሁሉ ግዜ ደቆ ያ ስለዚህ እንደቆም አይትመርዛሎም በተሐሳስባ ናት ንዑቅ ተሕረቃ ክትብላ ንዑኦም ከ አይትመንጥሎም ነቶም ሰቁት ማለት እዩ በጣም ክንጥንቃቅ ክንከላለና ስማርት ክንከውናለና ብሱላት ከ ክንከውናለና ከምዚ ስልጡናት اوكي ناتي ناتو ነገር ተወዲዩ ኸውን ይኽእል ግን ኩሉ ግዜ ቦደቀዩ ስለዚህ ከኽብሮ ኽግደድ ኣለኒ ማለት እዩ ክንከባበር ክንከላለና ስለዚህ ሙዕቡል ዝኾነ ኮፓረንቲንግ ናይ ሓባር ኣተዓባብያ ደቅና ክንሕንፀፅ ክንክእል ኣለና ቶም ሰብኡት ድማ ኦኬ ሓንቲ ናይ መጨረሻ ናይ ዋልድ ክዛረብ ሞ ብድሕሪኡ ኣብ ብዙሕ ኣጋጣሚታት ዘጋጠመትኒ ናይ ኮሚኒኬሽን ሽግር ኣለና ደቂ ኣንስትዮ ኮይኑ ተሰሚዕኒ ብሕብረተሰብና ናይ ዘረባ ዘይምኽኣል ነገራት ኣብ ክንዲ ህዲ ኢልካ ምዝርራብ ናብ ጭቅጭቅ መምራሕ
ከምዚ ኮሚኒኬሽን ብሪች ኣለና ኮይኑ ተሰሚዕንሎ ብዙሓት ዘማድርዎ ነገር እዩ ኣብ ንሶሻል ሰርቪስስ ትፅሕፍኦ ደብዳቤታት ይርዮ እየ ብጣዕሚ እየ ዝስምድ ከምኡ ዓይነት ደብዳቤ ኣይትፅሕፍን ኢኻ ንሶሻል ሰርቪስስ ኣይኮነን ነቲ ወዲስ ንዓኻ ንሂወትካ እውን ፅቡቅ ኣይኮነን ዘይዝረብ ኢኹም ትዛረባ ገለ ኢኻ ናብቲ ናይ ሶሻል ሰርቪስስ ትሰድኦ ደብዳቤታት ኣይዕውተክንን ይፍቲ መስርሕቲ ምእንቲ ቶም ቆልዑት ክትምንጥላ ክትብላ ምእንቲ ካልእ ነገር ህልኽክን ክተውፅኣ ክትብላ ትፅሕፍኦ ትዛረብኦ ነገራት ብጣዕሚ እዩ ዘስካሕክሓካ ሓንሳእ ገለ ይኽን ንጠንቀቕ ሂወት ሓፃር እያ ሕማቕ ነገር ምዝራእ ፅቡቅ ኣይኮነን ስለዚ ነቋርፆ እዚአን ማለት እዩ እዚአን ብሸነኽ ደቂ ኣንስትዮ ብዙሕ ግዜ ዘስተብህለለን ጌጋታት እየን ካብ ጌጋና እንመሃር ሓደራ ደቂ ኣንስትዮ ሓተይ ማለት እዩ ናይ ደቂ ተባዕትዮ ከዓ ዝተወሰነ ክጠቅስ ክፍትን እየ ማለት እዩ ንሓንቲ ጓል ኣንስተይቲ መፃኢ ኣደይ ተውሕሱላ ወይ ከዓ ምስኣ ክትቅፅሉ ናይ ሓፂርን ናይ ነዊሕን ርሕቀት ፕላን ዘይብልኩም ክነሱ ተስፋ ይትሃብዋ ናይ ሓሶት ተስፋ እሱ እዩ ንብዙሓት ደቂ ኣንስትዮ ኣሓትና ኣብ ዘየድሊ ውሳኔታት ዘእትወን ዘሎ ንኣሽቶ ከለዋ ግዜ ከለዎን ክመሃራ እንዳኽኣላ ሴፍ ክገብራ እንዳኽኣላ ኣብ ካልእ በፂሐን ናብኡ ከርክባሉ ዝኽእላ እንከለዋ ናይ ሓሶት ተስፋ ይወሃብ ኣለዋ ብዙሓት እዚ ክገብረልክ እየ መርዓ ክገብረልክ እየ ክቕፅለይ ምሳኺ ዝብል ብዙሕ ተስፋ ይወሃባ እሞ ነታ ተስፋቲኣ ሒዘን ኣብ ካልእ መደብ ይወድቃ ኣለዋ ኣይተተስፍዎን ብሓሶት ዝዕደግ ብሓሶት ዝስረት ፍቕሪ ይትረፍኩም ንኽልቲኹም ማለት እዩ ስለዚ ጌጋ ተስፋ ይትሃብወን ካልእ ክወልዳ እንከለዋ ምስ ወለዳ ማለት እዩ ሰፖርት ኣይትህብዎንን ኣለኹም ብዙሓት ቀባኹም ሓንቲ ዝወለደት ኣደ ብዙሕ ፀገማት ክህልዋ ይኽእል እዩ ብዘይካቲ ብፍላይ ሓዳሽ ወላድ እንተኮይና ብዙሕ ሕፅረታት ክህልዋ እዩ ዘይምፍላጥ ክህልዋ እዩ ካልኣይ ኣካላታ ብጣዕሚ ክደክም ይኽእል እዩ ሳልሳይ ከዓ ሕጂ ኣብዚ ኤውሮጳ ብፍላይ ንብዙሓት ዘጋጥመን ዘሎ እዚ ፖስት ፓርተም ዲፕሬሽን ዝበሃል ድሕሪ ወሊድ ዘጋጥም ዘሎ ዲፕሬሽን ንብዙሓት የጋጥመን ኣሎ ሓንቲ እኳ ኣብዚ ሕክምና ደቂሳላ ኣብዚ ስቶኮልም ማለት እዩ ፅቡቅ የላ ንኣእምሮኣ ምስ ወለደት ማለት እዩ ከምኡ ንብዙሓት እዩ ዘጓንፈን ስለዚ በጃኻትኩም ሳፖርት ናትኩም ማለት እዩ ብጣዕሚ እዩ ገዳሲ ከምዚ ዓይነት ኩነታት ብፍላይ ምስ ሓረሳ ተኸናኸንወን ፍቕሪ ሃብወን ኣለኹ ብጎንኺ ክትብልዎን ይግባእ ሳልሳይ ገለገለ ኣብ ገለገለ ሓዳር ካብዞም ስፔሻል ኒድስ ቆልዑት ደቅና ምስ ተወልዱ ውሕዳት ዘይኮንኩም ኣብዚ ኤውሮጳ ትነብሩ ኣሕዋትና ሓደ ካብቲ ሓዳር ተሃድሙ ኣለኹም ሽዑ ስፔሻል ኒድስ ቤቢስ ምስ ተወልዱ ማለት እዩ ካልእ ሃገር ከይተረፈ ዝቐየርኩም ኣለኹም ኣዚፍ ቤና ዝወለደቶ ነቲ ቆልዓ ቤና ዝወለደታ ነቲ ቆልዓ ማለት እዩ እዚ ብጣዕሚ እዩ ከቢድ ሳዕቤን ክህልዎ ንዓኹም ስግፍዒ እዩ ጌጋ እዩ በይነን ሽዑ ድርብ ዝኾነ ፀገማት ይሕልፍ ኣለዋ ማለት እዩ ንበይነን ክሰርሓ ይክእላ ክነብራ ይክእላ ክመሃራ ይክእላ ብጣዕሚ እዩ ከቢድ ናይ መብዛሕትአን ሂወት ኣብ ርእሲኡ ከዓ እቲ በሰላናትኩም ምግዳፍ የሕምመን ኣሎ ብውሽጠን ስለዚ ፕሊስ ከምዚ ዓይነት ቆልዓ እንተመፅዩ ኣብቲ ገዛኹም ናይ ኣምላኽ ህያብ እዩ ክልቲኹም ኢኹም ግን ክትዕብይዎ ዝግባኣኩም ስለዚ ኣብዚ ኣበጃኻትኩም ገዲፍኩመን ኣይትኽዱ ሓደራ ሳልሳይ ሓዳርኩም እንድሕር ዳኣ ዘይሰማማዓኩም ነገራት ኣለዎ ኮይኑ ሞ ኢሪኮንሳይለብል እንድሕር ኮይኑ ትፍልልይኩም ከሰማማዓኩም ዝኽእል ኩሉ ማዕፆ እንድሕር ተዓፅዩ ኮይኑ ኣብ ዶሜስቲክ ቫይለንስ ተእቱ የብልኩምን ኣብ ቨርባል ቫይለንስ ተእቱ የብልኩምን ኣብ ሃራስመንት ዘእቱ የብልኩምን ብሰላም ምዕቡል ዝኾነ መንገዲ ጌርኩም ተፈላለዩ ተዘይኮይኑ ግን ከምቲ ዓንተዊ ጆን ዝበላያ ሓንቲ ሓፍትና ክትቅተል እንከላ እቲ ወዲ እውን ማዕርያ እዩ ዝመውት ብድሕሪኡ ሂወት የብልኩምን ዋላ ንስኹም ከማኒ እመኑኒ ስለዚ ኣብ ከምኡ ካብ ምእታው ብዝተኻለኩም መጠን ቅድሚ ዝኩሉ ምግጣሙ ርግፀኛ እየ ካህናት ኣለውኹ ኣብቲ ዘለኹም ከተማታት ተዘይኮይኑ ኣብቲ ርእሲ ከተማታት ካህናት ኣለዉ ኣባት ነብስታትኩም ኣለዉ ተዘይኮይኑ ሽምግል ዝበሉ ድሓን ዝኾኑ ሰባት ይህልውኹም እዮም ተዘይኮይኑ ኣነ ግን ዝመኽረኩም ካብ ዝኩሉ ከዓኒ ናብ ናይ መርዓ ኣማኸርቲ ኣለዉ ሜሬጅ ቴራፒስት